حقي سلست علامخا ወይ መደባትካ ኣይትንገር ኣብ 1920 ኢትዮጵያ በኣዝዮም ሓያላት ዝኾኑ ብዙሓት መሳፍንትን ራእስታትን እያ ትምራሕ ዝነበረት ኣብ 1927 ራእሲ ተፋሪ መኮንን ጸኒሑ ንጉስ ሃይለ ስላሴ ዝተሰኘ ካብ ኩሎም ራእስታት ዝሓይለ ብምዃን ንመላእ ኢትዮጵያ ንምግዛእ ድሉው ኮነ ኣብዚ እዋን ከኣዩ ነቶም ኣብ መላእቲ ሃገር ዝነበሩ ራእስታት መልእኽቲ ብምስዳድ ናብ ኣዲስ ኣበባ መፂኦም ንዕኡ እሙናት ከም ዝኾኑ ቃል ንኽኣትዉ ዝፀውዖም ኩሎም ሓራይሎም ክእዘዝዎም ከለዉ ኣብቲ እዋንቲ ኣመሓዳሪ ኣውራጃ ሲዶማ ዝነበረ ፍሉጥ ተቓላሳይ ደጃዝማች ባልቻ ሳፎግና ንበይኑ እዚ ድኹም እዩ ንኢትዮጵያ ንኽገዝኣ እውን ኣይበቅዕን እዩ ብምባል ተቃወመ ንጉስ ሃይለ ስላሴ ግና ንባልቻ ኣክንዲ ብሓይሊ ደጋጊሙ ብኽብሪ ዓዲሞ ኣብ መወዳእታ ኸ ባልቻ ተሰማምዐ መታ ንጉስ ሃይለ ስላሴ ክፈርሑ ኸኣ 10,000 ዝኾኑ ወታደራት ሒዙ ካብ ኣዲስ ኣበባ ቅርብ ርሕቕ ኢላ ኣብ እትርከብ ንፋስ ስልክ እትበሃል ቦታ ዓረደ ንጉስ ሃይለ ስላሴ ንባልቻ ዓብ ድግስ ምግባር ዓዶሙ ባልቻ ግና ድግስ ኩሉ ግዜ መጻወድያ ከም ዝኾነ ስለዝፈልጥ ን600 ወታደራቱ ናብቲ ድግስ ንኽመጽእ ዘፍቅደሉ እንተደኣ ኮይኑ ጥራይ ክመጽእ ከም ዝኽእል ነገሮ ንጉስ ሃይለ ስላሴ ኸኣ ብትሕትና ሓራ ይበሎ ባልቻ ን600 ወታደራቱ ናብቲ ድግስ ምስ መጽእ ንጉስ ሃይለ ስላሴ ብዓቢ ክብሪ ምስ ወታደራት ተቐበሎ ብዙሕ ኸኣ መጎሶ ኣብቲ ድግስ እውን ንባልቻ ዝውድሱ ደርፍታት ጥራይ ተደርፉ ባልቻ ኸኣ ጽቡቕ ተሰምዖ ንጉስ ሃይለ ስላሴ ፈሪሑ ኢሉ ኸኣ ሓሰበ ድሕሪ እቲ ድግስ ባልቻ ምስቶም 600 ወታደራቱ ናብቶም ዝተረፉ ወታደራቱ ዓሪዶም ዝነበሩ ቦታ ተመልሰ ወታደራቱ ግና ኣብቲ ቦታ ኣይጸንሕዎን ምኽንያቱ ባልቻ ኣብቲ ድግስ እናተዘናግዐ እንከሎ ንጉስ ሃይለ ስላሴ ነቲ መዲብዎ ዝነበረ ውጡን ኣብ ምትግባር ይተዋፍዩ ንጉስ ሃይለ ስላሴ መጀመርያ ንራእሲ ካሳ ሃይለ ደርግ ናብቲ ወታደራት ባልቻ ዓሪዶም ዝነበሩ ቦታ ይሰይድዎ ራእሲ ካሳ ሃይለ ደርግ ከኣ ንወታደራት ባልቻ ብምኽባብን ባልቻ ምስ ንጉስ ሃይለ ስላሴ ብሓባር ኮይኖም ንኽሰርሑ ከም ተሰማምዑ ብምንጋርን ኩላቶም ኣጽዋሮም ንኽረክቡ ብኽብሮቱ ኣጽዋሩ ዝረከበ ገንዘብ ከም ዝኽፈል ትእዛዝ ኣመሓላለፈ መብዛሕትኦም ኣጽዋሮም ክረክቡ እንከለዉ ነቶም ዝኣበዩ ኸኣ ኣፋሪሖም ኣማርኽዎም ኣብ ከምዚ ህሞት ንጉስ ሃይለ ስላሴ ንደጃዝማች ባልቻ ብምእላይ ንደጃዝማች ቢሩ ወልደ ገብርኤል ኣመሓዳሪ ኣውራጃ ሲዶማ እውን ገበሮ ባልቻ ሓይሉ ከም ተደኸመን ክቃለስ ከም ዘይኽእልን ስለ ዝተረድእ ኸኣ ሴፉ ብምርካብ ብኽብሮቱ ኢዱ ሃበ እቲ ናይ ብሓቂ ሓይሊ ንመጋጥምትኻ ብዛዕባኡ እንታይ ተሓስብ ኣለኻ ከይፈለጠ ኣብ መጻወድያ ክትእትዎን ከለኻ እዩ ሸቃጦ ወይ ፖለቲከኛታት ትሕትናን ትዕግስን ዝመልኦ ጥዑም ቃላት ብምዝራብ እዮም ኣብ መጻወድያ ዘእትዉኻ ኣብዛ ዛንታ ንጉስ ሃይለ ስላሴ ነዚ ሓጊ ብምጥቃም ንደጃዝማች ባልቻ ብትሕትናን ትዕግስን ብምዝራብን ባልቻ ዝበሎ ሕራ ኢሉ ብምስማዕን ነቲ ዝፍሕሶ ዝነበረ ተንኮል ከምዘይርዮ እዩ ገይርዎ ባልቻ በተን ጥዑማት መልሓስ ንጉስ ሃይለ ስላሴ ተታይሉ ኣብ መጻወድያ ምስ ኣተወ ማለት ኣብቲ ድግስ እናተዘናግዐ እንከሎ ንጉስ ሃይለ ስላሴ ባልቻ ከይፈለጠ ንዕላሙ ኣብ መፈጸምትኡ ብምብጻሕ ብዘይጎነስ ደጃዝማች ባልቻ ኢዱ ከም ዝህብ ገይርዎ ስለዚ ንምወዳድርትኻ እቲ ናይ ብሓቂ ክትገብሮ ተሓስብ ዘለኻ መደባትካ ኣይትንገሮ እንተኽኢልካ እቲ ንሱ ኻባኻ ክሰምዖ ዝደሊ ብምንጋር እቲ ኻባኻ ዝደልዩ ሕራ ኢልካ ብጥዑም መልሓስ ብምሃብ ኣዳናግሮ መጋጥምትኻ እንታይ እዩ ዕላማኻ ክፈልጥ እንተዘይክኢሉ እቲ ንስኻ ዝወጠንካይ ኣብ መፈጸምትኡ ካብ ምብጻሕ ኸኣ ፈጺሙ ኣይክዕንቅጸካን እዩ